አሌክ ብጣዕሚ ኣነዋርና መሕፈሪ ተግባር ፈጺሙ ምስ ወይኒ ደቂሶም ከለዉ ሊሊ ረኺባቶም። ሊሊ ነቢዓን ሓዚናን ኣብ ልዕሊ ሓዳሩ ዞምዩ ዝብል ክሲ ድማ ኣቕሪባትሉ ፖሊስ ናብ ገዛ መፅዩ። ሰላምታይ ረሳዕኹ ናይ ህዊ ላይፍ ቻነል ተኸታተልቲ ዝኾንኩም ከመይ ኣለኹም ለይድሕና ድኹም? ኣነ ሰላመ እግዚኣብሔር ይመስገን። ከምቲ ኣነ ሰላም ዘለኽዎ ንስኹም ለ በብ ዘለኽሞ ሰላም ክትኮንለይ ናይ ኩሉ ግዜ ተምኔተ እዩ። ናይዚ ቻነል ቤተሰብ ዝኾንኩም ከምቲ ኩሉ ግዜ ትገብሩለይ ምብርታዕኹም ይፈልየኒ። ጎራት ኣሕዋተይ ቤተሰብ ዘይኮንኩም ደሞ ላይክ እና ሳብስክራይብ ብምግባር ቤተሰብ ኩኑ። ኩለኩም ፈቱ ንትገብሩለይ ምብርታዕ ደሞ ብልቢ እየ ዘመስግን እና ሎማዓንቲ ብሓድሽ ትሕዝቶና መፂና ኒና ማለት እዩ። እቲ ትሕዝቶ ድማ ብዛዕባ ኣሌክና ሊሊ ዝገፀሞም ነገር እዩ። ከምቲ ዝፍለጥ ኣብ ዝሓለፈ ብብዙሕ ነገር እዮም ላተባእሱና ላተጨቃጨቁ ቀኒዮም ናብ ገዛ ከይዱ ይቅርታ ሓቲተዋ ነይሩ እዩ። ሊሊ ግን ኣይተቐበለቶን ተመሊሱ ማለት እዩ። ኣነ ሽዑ ክዕረቕ እዮም ዝብል ተስፋ እዩ ነይሩኒ። ብድሕሪኡ ድማ ወይኒ ካብ ሂወቶም ካብ ሂወትኩም ወፅአ እየ ካብ ሂወትኪ ወፅአ እየ ኢላታ ነይራ። ክወፅእ እየ በቃ ኣይቀርብን ድሕሪ ህዚ ኢላታ ነይራ ከምቲ ንፈልጦ ማለት እዩ። እና ሊሊ ኣይተቐበለታን ለኣውን ብጣዕሚ ስሜታዊት ትኾን ነይራ ሊሊ ማለት እዩ። ብድሕሪኡ ከምቲ ንፈልጦ ዳጊ ክዓርቀን ኢሉ ንክልትየን ኣራኺብወን ግን ናብ ልገደደ ፅልእና ህለኸየን ኣትየን ወይኒ ፈኪራ እያ ኸይዳ ማለት እዩ። ድሕሪ ህዚ ኣሌክ ኣይትረኽብየን። ኣሌክ እውን ምሳኺ ክነብር ኣይኽእልን እዩ። ኣሌክ ንኣየ እየ ልግባእ ኣነ እየ ወሓለ ኣነ እየ ፅብቕቲ ለዓይነቲ እያ ናበለት ትዕግስተኛ እየ ንገርያ እናበለት ነይራ ማለት እዩ። ይመስለኒ ኣሽዑ ተሃላሊኻ እያ ኸይዳ እየ ኢለ ነይራ ኣነ ማለት ካብ ልባ ተናጊራ ኣይኮነትን እየ ኢለ ስለልናደደታ ሊሊ ምርግጋእ ስለ ዘይከኣለት ብኸምኡ እያ ወይኒ ተዛሪባታ ኢለ ነይረ። ግን ከዓ ልስተኻኸል ዘይኮነስ ልብእስ ነገር እያ ሒዛ መፅያ ማለት እዩ። ወይኒ ከምቲ ንፈልጦ ኣሌክ ሓሚሙ ኣብ መደቀሲኡ ኣብቲ ዝሓዞ ክፍሊ ሒሞዎ ደቂሱ ገለ እዩ ነይሩ ማለት እዩ። እና ልወይኒ ፀዊዕዋ እቲ ጌጋናት እዩ ልወይኒ ፀዊዕዋ ማለት እዩ። ወይኒ ድማ ምግቢ ሒዛትሉ ኸይዳ ብድሕሪኡ ኣብ ከምዚ ምንም ኣብቲ ቪድዮ ምንም ዝርአ ነገር የለን እዩ። ላተጫወቱ ላዕለሉ ከመን ክኸዲ ኢላቶ ኣይክኸድን ምሳይ ኣምሲ ገለ ኢልዋ ማለት እዩ። ከም ሓፍቱ ዲ ሓሲብዋ ወላ ከሊእ ነገር ዲ ሓሲቡ ኣይፈለጢ ግን ኣይትኸይዲ ኢሉ ኸሊእዋ ነይሩ ማለት እዩ። እና ወይኒ ደሞ ደስ ኣይበላይ ነይሩ መጀመርያ ድሓር ግን እሺ ኢላ ተሰማሚዓ ኣብ መንጎኡ ፊልም ክንርኢ ገለላ ተባሃሉ ፅቡቕ ኣብ ፅቡቕ ሙድ ከለዉ ሊሊ መፅያቶም ማለት እዩ። ሊሊ ድማ ዳጊ እዩ ኣሌክ ሓሚሙ እዩ ከይደረአዮ ብኡ እውን ክዕረቑ ይኽእሉ እዮም ክራዳዱ ይኽእሉ እዮም ብዝብል ይመስለኒ ማለት ሕማቕ ሓሲቡ ገለ ኣይኮነ ወይኒ ምስኡ ትህሊ እያ ኢሉ ሓሲቡ ኣይኮነን እና ብኡ ክራዳዱ እለ ይኽእሉ እዮም ካብኡ እውን ካብ ሰበይቲ ሓሊፋ ከመን ክትሪኦ ብዝብል እዩ ሊሊ ከይደረአዮ ኢልዋ ማለት እዩ። ሊሊ ድማ ጁስ ሒዛትሉ ኸይዳ ወይንና ኣሌክ ብሓደ ኣብኡ ፀኒሖማ ማለት እዩ። እና ኣብቲ ቪድዮ ሪኢኹሞ ተኾይንኩም ሙሉእ ቪድዮ ከምፀልኹም እንትን ከይሕዘኒ ስለ ዘይፈቅድ እዩ ዩቲዩብ ማለት እዩ። እና ኣብቲ ቪድዮ ከም ዘለረእናዮ ሊሊ ኬዳ መጀመርያ ምእታይ ከሊእዋ ነይሩ ኣሌክ ማለት እዩ። ናብዚ ክፍሊ ምእታይ ከሊእዋ ነይሩና ንምንታይ ተኾይንካ ኣነ እኮ ንገዛኻ ክወስደካ እየ መፅአ በቃ መጀመርያ ለ ስሜታዊት ኮይነ እየ ሕዚ ግን ተረጋጊአ ሓሲበ ገለስ ልገዛና ክንከድ ላብ ዝነበርናዮ ሂወት ክንምለስ ኢና እያ ኢላቶ ማለት እዩ። ግን ከምቲ እሳ ዝሓሰበቶ ዘይኮነስ ዘይተፀበየቶ እዩ ፀኒሕዋ ማለት እዩ። ተሓስቦ ከሊእ ዝፀንሐካ ከሊእ ኮይኑዋ ነገሩ እሳ በቃ ኣነኤ ተጋጊላ ተረጋጊኣ ርጊኢላ ናብ ገዛ ክትምለስ ኩሉ ነገር ከዓ ኣብዚ ከበቅዕ እያ ተፀቢያ ነይራ። ግን ናብዚ ክላስ ምእታይ ብለኸለኣ ተጠራጢራ እንታይ ኔርካ ድዩ ገለ ኢላ ብሓይሊ ኣትያ ዳርጋ ብሓይሊ እያ ኣትያ ከምቲ ቪድዮ ነሪኦ ተኾይኑ ማለት እዩ። እና ኣትያ ደሞ ዘይተፀበየቶ ወይኒ ኣብኡ ፀኒሓታ ብሓቂ ኣብ መደቀሲ ክላሱ ኣትያ እሞ ከዓ ከይተኣትዩ ኸሊእዋ ካብ ሂወትኩም ወፅአ እየ ገለ ላበለት ብሓደ ክፀንሕዋ ከለዉ ከምኡ ተሓስበት ሓቀያ ኣብ ናይ ሊሊ ቦታ ኮይንካ ክትሓስብ ከለኻ ማለት እዩና
ሰወይቱ ከይፀዋዕ ሓሚመ ኢሉስ ንወይኒ ለፀዋዕ ምክንያት እንታይ እዩ ወላ ኣነ ኣይተዋሓጠለይ ብሓቂ ማለት እዩ እና ትማል እውን ኢለኩም ነይረ እና ሊሊ ብጣዕሚ ሓሪቓ ከምዚ ክንሪኦ ኣብቲ ቪድዮ ክንሪኦ ከለና ብጣዕሚ እያ ተናዲዳ ነቢዓ ገለ ልክስ ኣነ እየ ዝጋገ ኣለኹ ሕዚ እውን ኣነ እየ ልጋገ ኣለኹ ቤስኻ ምንም ግዜ ኣይትቕየርን ኢኻ በቃ ኣነ እየ ዝጋገ ኣለኹ ኣብ ልዕሊ ሓዳርኻ ዞሚኻ ኣብ ልዕሊ ሓዳርኻ ኣነ ንኣኻና ትፀበኹሲ ኣብ ልዕሊ ሓዳርኻ ዞሚኻ እያ ኢላቶ ማለት እዩ ኣሌክ ድማ ኣብዚ ብጣዕሚ ሓዚኑ እዚ ክፍጠር ኢሉ ኣይሓሰብን ዘይተፀበየ ነገር እዩ መፂዎና ብጣዕሚ ሓዚኑ ብጣዕሚ ጉህዩ ኩሉ ግዜ ድየና በደልኽዋ ክነበር ገለ ኢሉ ከረዳኣ ብዙሕ ፈቲኑ ክረዳድኡ ግን ኣይከኣለን ማለት እቲ መደቀሲ ቢያንስ ተነፃፂፉ ኣብ ዝኾነ ኣብ ሶፋ ገለ ኮፍ ኢሎም ተዘፀንሕዋ ነይሮም ኣብ ሳሎን ገለ ክትረጋጋእ ነይራ ትኾን እያ እንታይ ትገብርላ ገለ ኢላ ትደናገፅ ነይራ እያ ግን ንምርዳእ ክጥዕሞ ነይሩ ይኾን እዩ ግን እቲ መደቀሲ ኣይተነፀፈ ይፀኒሑ ከምኡውን ክልቲኦም እዮም ኣብ ሓደ ክላስ ተዓፅዮም ከምኡ ድማ ምስቲ ዘለዎ ኩነታት ምስቲ ፈኪራትላ ዝኸደት በቃ ካልእ ነገር ክመፀላ ኣይከኣለን ዝኾነ ሕማቕ ነገር እዮም ፈፂሞም ገለ ኢላ እያ ሓሲባ ማለት እዩ ሊሊ እና ኣረድእኒ ንገረኒ እሽታ እዩ ተሓቂሲ ኣረድእኒ ኣብ ዛዕራት ከምዚ ኢሉ ተበላሽ እኒኦ ንስኹም ለደቂሶም ኢኹም ነይርኩም እና ካብዚ ላዕሊ ስታይ ዓይነት መረጋገፂ ኣለኒ ገለ እያ ኢላቶ ማለት እዩ ንሱ እውን በቃ ከረድኣ መረድእ ቃላት እውን ስኢኑ እዩ ብሓቂ ማለት ከምዚ ኣይኮነን ቪድዮ ኣሎ እዩ ቪድዮ ሰሪሕና ኢና እና እቲ ቪድዮ ክትሪኦ ትኽእሊ ኢኺ ከምቲ ትሓስቢ ኣለኺ ኣይኮነን ገለ ኢልዋ ንሳ ግን ቪድዮስ ኩሉ ዓይነት ቪድዮ ኩሉ ነገር ዲኹም ክትቀርፅዎ እቲ ላእየ ለእምን ኢልካ ዝሓሰብካዮ 20 ደቂቃ ብቻ ኢኻ ቀሪፅካ እምበር ኩሉ ትገብርዎ ነገር ከመይ ገርኩም ቪድዮ ክትቀርፁ ገለ ኢላ በቃ ጨራሽ ክትረጋጋእ ክትሰምዕ ክትረዳዳእ እውን ዘይኮነት በቃ ትረጋጋእ እውን ኣይከኣለትን ማለት እዩ ጋይስ እና ኣብዚ ኣነ ናተይ ርእሶ ሙሉእ ልሙሉእ ናይ ኣሌክ ጌጋ እዩ እየ ልብል ምክንያቱ ወይንለ ያን ያህል ችግር ኣይብለይ ግን ምስ ተፈኪራቱ ዝኸደት ኣይመፅእን ንሰበይት ከፀዋዕ ክትብሎ ነይርዋ ማለት እዩ እና ግን ትልበዝሐ ጌጋ ናይ ኣሌክ እዩ ምክንያቱ ሓሚምካስ ንሰበይትካ ድኻ ትፅውዕ ንመሓዛኻ ወይም ከም ሓፍትኻ ትሪያ ጓል ቀዳምነት ንሰበይትካ ትፅዋዕ ትምፃእ ትምፃእ ንኣ ኣይምልከት ማለት እዩና ቀዳማይ ጌገኛ ኣሌክ ስንዩ መጀመርያ ሊሊ ኣነ ሓሚመ የነኹ ንዕረኢኒ ክብላ ነይሩ ምክንያቱ ሓሚማ ከይጠልመካ ሓሚማ ኢልካ ይጠልመካ ሓሚማ ኢልካ ከይጠልመኒ ልብል ቃል ኣሎ ኣብ ቃል ኪዳን ማለት እዩና ከምዚ ኢሎም ቃል ተኣታትዮም ሲ ብክቡር ሓዳር ላመሩሕላ ኣለው ከምዚ ክገብር ጉቡእ ኣይኮነን ቆልዓ ይተጫዊቱ ማለት እዩ ይመስለኒ በቃ ባህንኔታ ላወይኒ ይኸይዱ ነይሩ የተረድአ ነይሩ ህዚ ግን ብጣዕሚ ሓዚኑ እኒኦ ሊሊ ከምዚ ኢሎም ክትረኽቦም ከላ ብጣዕሚ ተጣዒሱ ማለት እዩና ህዚ ደሞ በቃ ናብ ልገደደ ነገር ይክኸድ ቀልጢፋ ክትረጋጋእ ኣይትኽእልን እያ ሞባይል ሂዋቶ ገለገለ ኢላ ብዙሕ ዝኽለ ግዜ ዝወሰደሎም ሲ ህዚ ከመይ ጌራ ክትረጋጋእ ዘይመስል ነገር እዩ ግን እንድዒ ምናልባት እቲ ቪድዮ ሪኣ ክትረጋጋእ ትኾን ትኽእል እያ ና ክትረጋጋእና ከረዳድኡላ ስናይ ትምኒት እዩና ናይ ኣሌክ ጌጋ እየ ልብል ኣነ ናተይ ርእቶ ናይ ኣሌክ ጌጋ እየ ልብል ቀዳምነት ለሰወይቱ ሓሚሙ ንሰወይቲ ክፀውዕ ዝግብኦ ነይሩ እሺ ዋላ ተዘይፀዋዓ ለለቲኣ ክፀውዓ ኣይግብኦን ነይሩ ክልቲአን ከይፀውዓ በይኑ ክኾን ተደልዩ በይነየ ክኾን ደልየ ደቢሩኒ እንዲኢሉ ግን ልቲኣ ለፀዋዕ ኣይነበረን ኣብ ፅሙዋ በይኑ ከለሲ ንምንታይ ይፀውዕዋ የተረድአኒ ማለት እዩና ንሳ እውን ቪድዮ ሒዛ ከይዳ ዳ እምበር ቪድዮ ሒዛ ተለይ ትኸድ ነይራስ እንታይ ሓሲቡ ነይሩ እንድዒ ንዕንዒ ኢሉ ደጋጊሙ ከም ዝደወለላ እያ ትናገር ነይራ ኣብቲ ቪድዮ ማለት እዩና ንሱ ደሞ ብጣዕሚ እዩ ተጋጊዩ 2-3 ጌጋ ይፈፂሙ ግን መጨረሻ ህዚ ብጣዕሚ እዩ ሓዚኑ ብኸመይ እየ ይቅርታ ክሓታ በቃ ሂወትና ኣብዚ የውቅዕ ማለት ድዩ ኣነ ብጣዕሚ እየ እኮ ዘፍቅራ ካብ ሊሊ ክፍለ እኮ ኣይደልን ልዕሊ ትሳ ተሓስቡ እየ ዘፍቅራ ገለ ኢሉ ድሕር ማይ ናብ በዓቲ ወለድና ማለት እዩ ምስላ ሸውከ ወለልኹና ማለት እዚ ማለት እንታይ ቀዲሙ ክሓስቦ ዝግብኦ ነገር ዳጊ ስነ ስርዓት ግበር ላወሎ ልሃልየ ወይ ንልባሕላ እውን ኣይ ላብ ሰበይትካ ተመለስካ ይርሓቅ ኢላቶ ነይራ እያ ሊሊ እውን
ጥፍኣት ከኣመን ላውሉ ወላ ሃለው ክርድእ እየ ከኣለይ ማለት እዩ ዓይንኻ የላይ ተይሎም ካስ ባዕልኻ ሰስፈላሕቲ ቀለል ባህል ምስላክ ይበላሽ የልኹምና ተፈሊጥኩም ንስኹም መሊእኽዎ ኢኹም እና ናይ ሙሉእ ጌጋ ናይ ኣሌኬ ባህሪት ኣነ ማለት እዩ ብዙሕ ነገር ይዝጋገሎ ምናልባት ጽባቐ እናበለ ክኾን ይኽእል እዩ በይኑ ኮይኑ ምስ ነብሱ ተራዳሪኡ ይቅርታ ኢሉ ሌሎ እውን ይቅርቱ ተቐቢላ ብሓደ ክነብሩ ተስፋ ይገብር ብሓደ ክቕፅሉ ሂወቶም ካብኡ ደሞ ነብሰ ፀርያ ቆልዓ ብስነ ስርዓት ቆልዖም ወሊዶም ከዕብዩ ተስፋ ይገብር ማለት እዩ እና ቪድዮ ከንውሓልኩም ክብራት ኣሕዋተይ ልማዓንቲ ሒዘልኩም ዝመጻኹ ትሕዝቶ ነዚ ይመስል ነይሩ ናተይ ርእይቶና ናተይ ርዲት ናትኩም ርእይተለ ኣብ ናይ ኮመንት ቦታ ኣቕምጡለይኹም እና ላይክ ከምኡውን ሸር ናብ ትፈትዎም ሓዘትኩም ምግባር ኣይትረስዑኹም ክሳዕ ብኻሊእ ቪድዮ ንራኸብ ናይ ግዜ ሰናይ ቅንያት ይኹነልኩም ሃናፂ ርእይቶኹም ኣይፈለየኒ ከምኡ ደሞ ላይክ እና ናብ ትፈትዎም ሓዘትኩም ሸር ምግባር እውን ኣካፍልዋ ኢኹም ንዝነበረና ጻንሒት ብጣዕሚ እየ ዘመስግን